ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ 13 ሚያዝያ ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስቲፋኖስ ግርማይ። ብቐንዲ ኣርእስተ ዜና ይፍልም። ኩባንያ ፍርያት ባሕሪ ኤርትራ ውሑስ ቀረብ ዓሳ ኣብ ኩሉ ንምብጻሕ ይነጥፍ ምህላው ተሓቢሩ። ኣብ ዓዲ ቀይሕ ባህልን ክብርታትን ንምስራጽ ዝካየድ ጻዕሪ ክሕይል ጻውዒት ቀሪቡ። ኣብ ዞባ ማእከል ንኡስ ዞባ 4 ኣስመራ ነጻ ካብ ክሽቦ ኣዊጃ። ኣሜሪካ ካብን ናብን ወደባት ኢራን ዝንቀሳቐሳ መራኽብ ክትዓግት ጀሚራ። ኣብ ሰሜናዊ ናይጄርያ ብዝተፈጸመ መጥቃዕቲ ልዕሊ 200 ሰባት ከም እተቐትሉ ተቓሊሖም። ህንድን ኡዝበኪስታንን ንኽልተ ሰሙን ዝጸንሕ ሓባራዊ ወተሃደራዊ ልምምድ ጀሚረን። ዝርዝር ዜና። ኩባንያ ፍርያት ባሕሪ ኤርትራ ጨንፈር ኣስመራ ውሑስ ቀረብ ዓሳ ንምርግጋጽ ይሰርሕ ከም ዘሎ ኣካየዲ እቲ ስራሕ ጨንፈር ኣቶ ዮሴፍ ገብረማርያም ሓቢሮም። እቲ ቀንዲ ትካል ኣብ ኣስመራ ኮይኑ ኣብ ባጽዕ እውን ጨንፈር ዕድጊ ከም ዘለዎ ብምጥቃስ፣ ህዝቢ ኣብተን ንመሸጣ ተዋዲደን ዘለዋ ሕጋውያን ነቑጣታት ውሕስነቱ ዝተረጋገጸ ዓሳ ብርትዓዊ ዋጋ ክዕድግ ብምዝኽኻር፣ ካብተን ነቑጣታት ዓዲጎም ብኽቡር ዋጋ ዝሸጡ ዘይሓላፍነታውያን ሰባት ንምቁጽጻር ምስ ዝምልከቶም ኣካላት ብምትሕብባር ከም ዝሰርሕ ገሊጹ። ሓላፊ ጨንፈር ሃብቲ ባሕሪ ዞባ ማእከል ኣቶ ኢሳው ትክእ ብወገኑ፣ ኣብተን ሕጋውያን ነቑጣታት ዝርከብ ዓሳ ውሕስነቱ ዘተኣማምንን ብዋጋ ርትዓውን ስለ ዝኾነ ህዝቢ ብግቡእ ክጥቀመሉ ተላብዩ። ኣቶ ኢሳው ወሲኹ፣ ኣብ ዞባ ማእከል ካብ ዝርከባ ዓሳ ክዝርኣለን ዝኽእላ 85 ዲጋታት፣ ዛጊት ኣብተን 68 ዓሳታት ከም ዝተዘርአን ዕዉት ከም ዝኾነን ብምሕባር፣ መጠን ናይቲ ኣብ 2025 ዝተረኽበ ምህርቲ ካብቲ ናይ 2024 ብ38 ሚእታዊት ከም ዝዓቢ ኣነጺሩ። ኣባላት ናይቲ ትካል ብወገኖም፣ ህዝቢ ፈቐዶ ጎደና ካብ ዝሽየጥ ክጥንቀቕ ምዒዶም። ኣብ ንኡስ ዞባ ዓዲ ቀይሕ ኣብ ሃይማኖታውን ማሕበራውን ጽምብላት ንዝግበር ምድግጋፍ ብምኹስኳስ፣ ባህልን ክብርታትን ናብ ሓደስቲ ወለዶታት ንምስራጽ ዝካየድ ጻዕሪ ብዝበለጸ ክስርሓሉ ምዃኑ ኣባላት ባይቶ ዞባ ደቡብ ገሊጾም። ንሳቶም ኣብ ዝሃብዎ መብርሂ፣ ንዘመናት እናተወራረሰ ዝመጸ ምትሕግጋዝን ምድግጋፍን ኣካል መንነትና ስለ ዝኾነ፣ ብስድራ ቤትን ኮምን ብዝለዓለ ደረጃ ክድፋኣሉ ከም ዝግባእ ኣገንዚቦም። ሓላፊ ህዝባዊ ርክባት ንኡስ ዞባ ዓዲ ቀይሕ ኣቶ ብርሃነ መለስን መንእሰይ ናስር ኣሕመዲንን ብወገኖም፣ ምክብባርን ምንብባርን ከም ህዝቢ ዝቖመና ጭዋ ባህልን ክብርታትን ከም ዝኾነ ብምጥቃስ፣ መመሊሱ ክጎልሕ ዘለዎ ምዃኑ ሓቢሮም። ኣብ መወዳእታ እናተጋነነ ዝመጽእ ዘሎ ምግፋሕ ወራያት መግትኢ ክግበረሉ ተላብዮም። ኣብ ዞባ ማእከል ንኡስ ዞባ 4 ኣስመራ ወጊድ ንክሽቦ ብዝብል ቴማ ነጻ ካብ ክስቦ ኣዊጃ። እቲ ውሳነ ውጽኢት ናይቲ ምስ ሚኒስትሪ ዕዮን ማሕበራዊ ድሕነትን ሚኒስትሪ ጥዕናን ሃማደአን ብምትሕብባር ክካየድ ዝጸንሐ ጎስጓስን ኣስተምህሮታትን ከም ዝኾነ ተገሊጹ። ብዘይካዚ ተመዝጊቡ ዘሎ ዓወት ብምዕቃብ ደግሲ ንምክልኻል ናይ ሓባር ስራሕን ጻዕርን ከም ዝሓትት መዘኻኸሪ ቀሪቡ። ኣመሓዳሪት ንኡስ ዞባ ወይዘሮ ኣልጋነሽ ትኩእ ኣብ ዘስምዐቶ ቃል፣ ብሰንኪ ክሽቦ ክወርድ ዝጸንሐ ሃስያታት ንሓዋሩ ንኽጠፍእ ኩሉ ነባሪ ብንቕሓት ክሰርሕ ተማሕጺና። ኣብተን ካልኦት ንኡሳን ዞባታት እውን ተመሳሳሊ ንጥፈታት ይካየድ ከም ዘሎ ተፈሊጡ ኣሎ። ኣብ ንኡስ ዞባ ከርከበት ተባጻሕነት ኣገልግሎት ጥዕና ብምስፋሕ ነበርቲ መሰረታዊ ኣገልግሎት ዝረኽብሉ ባይታ ንምፍጣር ብውህደት ኮምን ኣባላት መንግስትን ይስራሕ ከም ዘሎ ተገሊጹ። ሓላፊ ኣገልግሎት ጥዕና እቲ ንኡስ ዞባ ነርስ ተስፋዝጊ ዮሃንስ ንኤሪና ኣብ ዝሃቦ ሓበሬታ፣ ዛጊት ኣብ ኣማላይት ማእከል ጥዕና፣ ኣብ ምምሕዳራት ከባቢ ሂምቦል ቀጨጭን ሓምሽ ድባ፣ ሎኬቭ፣ ኣታይን ኣጉማይትን ድማ መደበራት ጥዕና ከም ዝተዋደዳ ብምጥቃስ፣ ነቲ ርሑቕ ከባቢታት ወፍሪ ብምክያድ ኣጋር ሓካይም ብምምዳብን ንምሽፋን ጻዕርታት ይካየድ ከም ዘሎ ኣረዲኦም። ኣገልግሎት ጥዕና ብዓይነት ይመሓየሽ ብምህላዉ፣ ብፍላይ ኣብ ክትትል ቅድምን ድሕርን ሕርሲ፣ ክታበት ህጻናትን ኣገልግሎት ሕርስን ጽቡቕ ዕቤት ከም ዝተመዝገበ ዝሓበረ ነርስ ተስፋዝጊ፣ በብእዋኑ ዝግበር ዘሎ ወሰኽ ሞያውያን፣ መሳርሒታት ላቦራቶርን ናይ ነጸርታ መሳርሒታትን ምስቲ ብኣጋር ሓካይምን ወከልቲ ጥዕና ዓድን ዝወሃብ ኣገልግሎት ተደሚሩ፣ ዝበዝሑ ነበርቲ ኣገልግሎት ዝረኽብሉ ባይታ ተፈጢሩ ከም ዘሎ ብምጥቃስ፣ ጉዳይ ኣምቡላንስን ቆላሕታ ክግበረሉ ኣተሓሳሲቦም። ተገልገልቲ ብወገኖም፣ ሳላቲ በብእዋኑ ዝግበር ዘሎ ጻዕሪ፣ ዝወሃቦም ሕክምናዊ ኣገልግሎት ብዓይነት ከም ዝተመሓየሸ ብምግላጽ፣ ስፍሓትን ጂኦግራፋዊ ኣቀማምጣን ናይቲ ንኡስ ዞባ ኣብ ግምት ብምእታው፣ እቲ ሸፈነ ዝያዳ ክሰፍሕ ጸዊዖም። ዝኸበርኩም ተኸታተልትና፣ ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣሜሪካ ካብን ናብን ወደባት ኢራን ዝንቀሳቐሳ መራኸብ ንምዕጋት ዘውጽኣቶ መደብ ካብ ሎሚ 13 ሚያዝያ ኣጋ ምሸት ተግባራዊ ክትገብሮ ጀሚራ። በዚ መሰረት፣ መራኸብ ኣሜሪካ ምስ መጻብቦ ሆርሙዝ ኣብ ዘዳውብ ኣህጉራዊ ማያት ብምዃን ነቲ ናይ ምዕጋት ስርሒት የካይዳ ከም ዘለዋ ተፈሊጡ። ነቲ ስጉምቲ ንምግታእ ካብ ኢራን ክመጽእ ንዝኽእል ወተሃደራዊ ስጉምቲ ከቢድ መልሰ ግብሪ ከም ዝወሃቦ ፕሬዚደንት ዶናልድ ትራምፕ ኣጠንቂቑ ኣሎ። እዚ ንሰደድ ነዳዲ ኢራን ዒላማ ዝገበረ ስጉምቲ፣ ኢራን ንመጻብቦ ሆርሙዝ ክሳብ እትኸፍቶን ንቅድመ ኩነት ኣሜሪካ ክሳብ እትቕበልን ከም ዝቕጽል ፕሬዚደንት ዶናልድ ትራምፕ ሓቢሮም። ይኹን እምበር፣ እዚ ኣሜሪካ ወሲዳቶ ዘላ ስጉምቲ፣ ብመጻብቦ ሆርሙዝ ኣቢለን ናብ ካልኦት ሃገራት ንዝሓልፋ ንግዳውያን መራኽብ ከም ዘይምልከት ኣፍሊጣ ኣላ። ሓለዋ ሰውራ ኢራን ከም መልሰ ግብሪ ናይቲ ተወሲዱ ዘሎ ስጉምቲ፣ ንወተሃደራውያን መራኽብ ኣሜሪካ፣ ከምኡውን ኣብ ወሽመጥ ፋርስን ባሕሪ ዖማንን ንዝርከብ ረብሓታት ኣሜሪካ ከም ዘጥቅዕ ኣጠንቂቑ ኣሎ። በዚ ድማ ኣብ ዞባ ማእከላይ ምብራቕ ተፈጢሩ ዘሎ ቅልውላው መሊሱ ክኸርር ከም ዝኽእል ይእመት ኣሎ። ኣሜሪካን ኢራንን ንኣስታት 40 መዓልታት ዝቐጸለ ኲናት ብሰላም ንምዕራፍ፣ ብ11 ሚያዝያ ኣብ ፓኪስታን ዘካየድኦ ዝርርብ ብዘይ ስምምዕ ድሕሪ ምዝዛሙ፣ ዝተበጽሐ ግዝያዊ ስምምዕ ምቁራጽ ተኹሲ ኣብ ሓደጋ ክኣቱ ከም ዝኽእል ክግለጽ ጸኒሑ እዩ። ብ12 ሚያዝያ ኣብ ሰሜናዊ ናይጄርያ ብዝተፈጸመ መጥቃዕቲ ኣየር ልዕሊ 200 ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ሓቢሮም። እቲ ኣብ ክፍለ ሃገር ዮብ ዝተኻየደ ደብዳብ፣ ሰራዊት ናይጄርያ ሽበራውያን ንምህዳን ከም ዘካየዶ ብምጥቃስ፣ ዝበዝሑ ግዳያት ኣባላት ዕጡቕ ጉጅለ ቦኮ ሓራም ምዃኑ ኣፍሊጡ ኣሎ። ሽበራዊ ጉጅለ ቦኮ ሓራም ካብ 2009 ቀንዲ ጸጥታዊ ስግኣት ሃገሩ ኮይኑ ከም ዘሎ ዝሕብር መንግስቲ ናይጄርያ፣ ኣብ ሲቪላዊ ከባቢታት ብምእታው ንህዝቢ ከም መከላኸሊ ይጥቀመሉ ከም ዘሎ እዩ ዝገልጽ። እቲ ዕጡቕ ጉጅለ ኣብ ሰሜናዊ ክፋል ናይጄርያ ብዘካይዶ ዘሎ ተደጋጋሚ መጥቃዕትታትን ምስኡ ዝተኣሳሰር ጸጥታዊ ጸገማትን ኣብ ውሽጢ 17 ዓመታት ልዕሊ 40,000 ሰባት ከም ዝተቐትሉ ጸብጻባት የረድኡ። ህንድን ኡዝበኪስታንን ንክልተ ሳምንታት ዝጸንሕ ሓበራዊ ወተሃደራዊ ልምምድ ትማሊ 12 ሚያዝያ ኣብ ግዝኣት ኡዝበኪስታን ጀሚረን። እዚ ክሳብ 25 ሚያዝያ ዝቕጽል ዓመታዊ ልምምድ ብቐንዱ ኣብ ምግታእ ግዳማዊ ተጻብኦታትን ሽበራዊ ተርእዮታትን ዘተኮረ ምዃኑ ኣዘዝቲ ሰራዊት ክልቲኤን ሃገራት ገሊጾም። እቲ ልምምድ ኣብ ምድንፋዕ ወተሃደራዊ ዝምድና ክልቲኤን ሃገራት ኣገዳሲ ምዃኑ እውን እቶም ኣዘዝቲ ሓቢሮም። ኣብ 2019 ዝጀመረ ስሩዕ ዓመታዊ ልምምድ ህንድን ኡዝበኪስታንን ሎሚ ዓመት ንሻውዓይ ግዜ እዩ ዝካየድ ዘሎ። ፊሊፒንስ፣ ኣሜሪካን ኣውስትራልያን ኣብ ኣከራኻሪ ማያት ባሕሪ ደቡብ ቻይና ሓበራዊ ወተሃደራዊ ልምምድ ኣካይደን። ሰለስቲኤን ሃገራት ነዚ ልምምድ ከካይዳ ኣብ ውሽጢ ሓደ ዓመት ንኻልኣይ ግዜ እዩ። ሚኒስትሪ ምክልኻል ፊሊፒንስ ኣብ ዘውጽኦ መግለጺ፣ እቲ ካብ 9 ክሳብ 12 ሚያዝያ ዝካየድ ልምምድ ሓበራዊ ዓቕሚ ሰራዊት መሻርኽቲ ሃገራት ንምድልዳል ዝዓለመ ምዃኑ ኣፍሊጡ። ኣብቲ ልምምድ ዘመናውያን መራኽብ ውግእ፣ ነፈርቲ ኲናትን ናይ ስለያ ነፈርትን ከም ዝሳተፋ እቲ ሚኒስትሪ ብተወሳኺ ሓቢሩ። እቲ ልምምድ ምትፍናን ፊሊፒንስን ቻይናን ብጉዳይ እጀታ ማያዊ ግዝኣት ባሕሪ ደቡብ ቻይና ዓሪጉ ኣብ ዘለወሉ እዋን ብምክያዱ፣ ነቲ ዘይምርድዳእ ከየጋድዶ ከም ዝሰግእ ካብቲ ዞባ ቅርበት ዘለዎም ተንተንቲ ይገልጹ ኣለዉ። ኣሜሪካ ኣብ ፊሊፒንስ ንዘሎ መዓስከራታ ከተስፍሖን ዘመናዊ ኣጽዋር ክትተክልን ተሰማሚዓ ምህላዋ ዝጠቕሱ ጸብጻባት፣ ከም ሳዕቤኑ ጸጥታዊ ወጥሪ ናይቲ ከባቢ፣ ብቐንዱ ከኣ ናይ ባሕሪ ደቡብ ቻይና መሊሱ ክኸርር ከም ዝኽእል ይእምቱ። ኣሜሪካ ኣብ እቲ ከባቢ ትገብሮ ዘላ ምትእትታው፣ ነቲ ብጉዳይ እጀታ ዝተኸስተ ዘይምቅዳው ካልእ ኣንፈት ከየትሕዞ ቻይና ተቓውሞኣ ክትገልጽ ጸኒሓ እያ። ደቡብ ኮርያን ፖላንድን ክልተኣዊ ዝምድነአን ናብ ኩሉ መዳያዊ ስትራቴጂካዊ ሽርክነት ከዕብይኦ ተሰማሚዐን። እዚ ስምምዕ ዝተበጽሐ ኣብ ደቡብ ኮርያ ምብጻሕ ዝፈጸመ ቀዳማይ ሚኒስተር ፖላንድ ዶናልድ ቱስክ ምስ ፕሬዚደንት ሊ ጃንግ ሚዩንግ ኣብ ከተማ ሶል ኣብ ዝገበሮ ርክብ እዩ። ክልቲኦም መራሕቲ ነቲ ኣብ 2022 ዝተኸተመ ናይ 44.2 ቢልዮን ዶላር ወተሃደራዊ ስምምዕ ንምትግባርን ንምስፋሕን ተሰማሚዖም። ብዘይካዚ ኣብ ዓውድታት ጸዓት፣ ትሕተ ቅርጺ፣ ስነ ፍልጠት፣ ቴክኖሎጂን ህዋን ምትሕብባር ክግበር ኣብ ምርድዳእ በጺሖም ኣለዉ። እዚ ከምዚ ኢሉ እንከሎ፣ ክልቲኦም ፕሬዚደንታት ኣብ መንጎ ሃገራቶም ቀጥታዊ ናይ ኣየር በረራ ንምክያድ ኣብ ዝኽእል መዳያት ከም ዝተመያየጡ እውን ተሓቢሩ። ቀዳማይ ሚኒስተር ዶናልድ ቱስክ ድሕሪ 27 ዓመታት ናብ ደቡብ ኮርያ ወግዓዊ ምብጻሕ ዝፈጸመ ናይ ፈለማ መራሒ ፖላንድ እዩ። ኣብ ሰሜናዊ ክፋል ሄይቲ ብዘጋጠመ ሓደጋ ጽቕጥቅጥ ብውሕዱ 30 ሰባት ከም ዝሞቱ ተቓሊሑ። እቲ ሓደጋ ብትካል ትምህርቲ፣ ስነ ፍልጠትን ባህልን ውድብ ሕቡራት ሃገራት ዩኔስኮ ኣብ ዝተመዝገበ ታሪኻዊ ዕርዲ ስታዲል ላፈርየር ምብጻሕ ንምፍጻም ብኣሽሓት ዝቑጸሩ ሰባት ኣብ ዝተኣከብሉ እዋን እዩ ኣጋጢሙ። መብዛሕትኦም ግዳያት መንእሰያትን ተምሃሮን ከም ዝኾኑ፣ ብሰንኪ ሕጽረት እስትንፋስ ከም ዝሞቱን ዝሓበሩ እቶም ሰብ መዚ፣ ጠንቂ እቲ ሓደጋ ንምጽራይ መርመራታት ተበጊሱ ከም ዘሎ ገሊጾም። መንግስቲ ሄይቲ ብሰንኪ እቲ ሓደጋ ካብ ሎሚ 13 ሚያዝያ ዝጅምር ሰለስተ ሃገራዊ ናይ ሓዘን መዓልታት ኣዊጁ ኣሎ። ዝኸበርኩም ተኸታተልትና፣ ዜና ንምዝዛም ቀንዲ ነጥብታቱ ክደግመልኩም። ኩባንያ ፍርያት ባሕሪ ኤርትራ ውሑስ ቀረብ ዓሳ ኣብ ኩሉ ንምብጻሕ ይነጥፍ ምህላው ተሓቢሩ። ኣብ ዓዲ ቀይሕ ባህልን ክብርታትን ንምስራጽ ዝካየድ ጻዕሪ ክሕይል ጻውዒት ቀሪቡ። ኣብ ዞባ ማእከል ንኡስ ዞባ 4 ኣስመራ ነጻ ካብ ክሽቦ ኣዊጃ። ኣሜሪካ ካብን ናብን ወደባት ኢራን ዝንቀሳቐሳ መራኽብ ክትዓግት ጀሚራ። ኣብ ሰሜናዊ ናይጄርያ ብዝተፈጸመ መጥቃዕቲ ልዕሊ 200 ሰባት ከም እተቐትሉ ተቓሊሖም። ህንድን ኡዝበኪስታንን ንክልተ ሰሙን ዝጸንሕ ሓበራዊ ወተሃደራዊ ልምምድ ጀሚረን። ዝኸበርኩም ተዓዘብትና፣ ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገንና ሰናይ ምሸት።